ስሜ ኡሳማ መሓመድ መሓመድ ስዒድ፣ ምን ዞባ ዓንሰባ፣ ንኡስ ዞባ ከረን ማለት። ታዕሊምን ትምህርትን ከመይ ነይሩ? ታዕሊም ተማም ዐለ ወመድረሰትመ ጠብዓን ተማም ዐለ። እኩይ ትበል ይትቀድር ማለት ቱ። ታዕሊም ብንስባ ሽውየ ምን ታዕሊም መድረሰት ለሐይስ ትበል ቀድር። ላኪን ዐላ ኩሉ ሓል ክልኢቱ ታዕሊም ወመድረሰት እንደ ሳደ እናስ ወዴከ ማለት ቱ ዕንደ ለአኺር። መድረሰት ዲብ ረአስከ እንደ ሸቀ ታዕሊም ህን ዲብ አካላትከ ማለት ቱ። ዐላ ኩሉ ሓል ጀሰድየን ወበደንየን ክም ልትበህል እንደ ተጠወርት ለገይስ ማለት ቱ። ስመይ ምስግና ኣብርሃም ይበሃል። ዝመጻኹሉ ዞባ ዞባ ደቡብ፣ ንኡስ ዞባ ዓዲ ቀይሕ ማለት። ታዕሊም ትምህርቲ ብጣዕሚ ጽቡቕ ነይሩ። ታዕሊም ሕጂ ያሎ ጽቡቕ ነገሩ፣ እቲ ዝነበረካ ኣካላትካ ሓፊስ ነይርካ ክትከውን ከለኻ፣ ነፍሲ ጥዑም ትመጽእ ማለት እዩ። ከምዚ እዚ ዘይንፈልጦ ናዕሪ ትብል ናዕሪ ገለ ይጸንሓና። እቲ ናዕሪ ሕጂ ንነብስኻ መእሰሪ ማለት መስተኻኸሊ። እና ኣብ ታዕሊምሲ ብሓፈሻ መስጠሚ ነብስኻ እዩ፣ መትረሪኻ እዩ ማለት እዩ። ትምህርቲ ኸኣ ከምኡ፣ ካብ ዘይትፈልጦም ሰባት ትረክብ ኣብኡ ትላለ ኣብቲ ቤት ትምህርቲ፣ ካብ ብዙሓት ዞባታት ዝመጹ ማለት እዩ። ምስኦም ሌላ ጌርካ ምስ ብዙሓት ብሄራት ትላለ፣ ምስኦም ከኣ እናተረዳዳእካ እቲ ግዜስ በቃ ሳዋስ የብሉን ማለት እዩ። ብፍላይ ግዜ ትምህርቲ ሓጺር እዩ ማለት እዩ። ኣሕመድ ኣላዩ ሕምዳይ፣ ዞባ ዓሰበ ኪሜቴ፣ ይኹባዶ ዓሰበ ኪሜቴ፣ ዓሰበ ኣከባቢ ኪ ኣርሐፈሙ ድዕስተተን መንደረ ኪሜቴ። ኣፋካ ትምህርታ ምኔ በሪቱ ቀዳ የልቱ ምኔል ትምዒ በሪቶ በሪት ምኔ ኣባካ ኣባክሱ ምኔ ኣንበሪቶ ምዕና ተትርስ ምኔ ህኔ ቶኬኪ ታዕሊም ኣብኔ ታዕሊሚ ፋኒ ክኔ ተትርስ ምኔ ምዕና ለካ ተትርስ ምኔ። መጀመርያ ሙሉእ ስመይ ሃብቶም ገብሩ ይበሃል። ካብ ዞባ ጋሽ ባርካ ንዞባ ጎልጅ እየ መፅየ። ትምህርትን ታዕሊምን ኣብ ሳዋ ብጣዕሚ ጽቡቕ። ምኽንያቱ እንታይ እዩ፣ ሳዋ መሰረት ኩሉ ነገር እያ። ምጽእ ምሰልካ ኣብቲ ሓራት ምስ ወረድካ ኢኻ እቲ ዝነበረካ ህይወት ገዲፍካስ ሓድሽ ህይወት ትምስርት ኣብዚ። ሕጂ መጀመርያ ብህንጸት ኣካላት እዩ ዝጅምር። እቲ ናዕሪ፣ እቲ ምንቅስቓስ፣ ከምኡ ይቕጽል። ብድሕሪኡ እቲ መባእታ እግሪ ሰልፊ ዝበሃል ኣሎ። እሱ ኸኣ ናይ ክልተ ሰሙን ወሲድና። ድሕሪኡ ትምህርቲ፣ ትምህርቲ ኸኣ ኣስታት ሸሞንተ ወርሒ ተማሂርና ማለት እዩ። ሕጂ ኸኣ ናብ ታዕሊምን ስልትን ጌርና ኸኣ ኣብዚ ናይ መመረቕታ ደረጃ በጺሕና ኣለና። ኩሉ ነገር ከኣ ብጣዕሚ ጽፉፍ ነይሩ፣ ጽቡቕ ከኣ ነይሩ። ሕጅስ ናይ ሳዋ መግለጺ እዚ ክበሃል ኣይክእልን። ምኽንያቱ ኩሎም ዝሓለፉ ኣያታትና ወለድና እኳ በዚ ሓሊፎም እንተኾኑ ብዙሕ ጽባቐ ናይ ሳዋ ገልጹልካ እዮም። ግን ምስ ኣተኻ ኸኣ፣ ኣነስ እንኳዕ ኤርትራ ኮንኩ፣ እንኳዕ ማይ ሳዋ ሰተኹ ትብል። ምኽንያቱ እንታይ እዩ ከምኡ ዘብለካ? ክትበሃልን ክውንነትን በበይኑ እዩ። ሕጂ ብክውንነት ምስ ረኣኹ ኣነ ሕጂ ብጣዕሚ ማለት እንኳዕ ናይ ሳዋ ሰብ ኮንኩ እየ ዝብል ሕጂ ኣነ። መብራህቲ የማነ እበሃል፣ ካብ ዞባ ዓንሰባ፣ ካብ ከባቢ ከረን መጽየ ማለት እዩ። ንኣን ሰልፍ ተርሲ ኖንሲ፣ እንቱ ኢራትና ውናረው ታዕሊም በውከ ክንትረኩሉ ማለት ግን ግን ህይወት ሳዋ ረኽሲ። እዚ ንደሙ ትምህርቲ ተደግ ማለት ግን። ትምህርቲ ተደግ ሰና ግን ኣን ሰልፍ እኳ ትሚረ ክንቲ ታሲ ግሉ ቀጨውጨው ከመጽናዕቲ ገለመለ። ላኪን እን ህይወት ክንትረ ሰና ክሉ ዳሕና ግን ገዲዮ ላል ጨቀም ላኒ። ጉዳብት ግርም በውኩ ሳዕ ሽቀላቱ ገለመለ ዛቕራሲ ምህር ስረክ ኤርተ ሰና ኮተ ፊኾም በውኩ ሳዕ ሴዋ ራስ ገለ ማለት ግን። ናነ ወገን ኒል ፊኽሮ እንኩርኒ ኩሊ ግርም ተበራበር ደንተር ደግ ማለት ግን ኩርኒዮም ምህር ሰኒል። ናን ተገደስ ራራ ገደም ኩኑን ኮተ ሳዕ ሽቀለ ራሲ ሉቺረም በው ገለመለ ጨቀም ሸቕላኒ። ተገደስ ራራ ገደም ና ትምህርቲ ግርም ስረ ናዓስተ ገረሰ ወይ ከኣ እዳም ስካቢል ሌሩ ኩጨር ስካቢል ሌሩ ግርም ስረ ዓውቲ ተገረሰ ማለት ግን። ና ጉረም ማውን ማናት ኔዳም ባኹም በጎ ዳም ኮደ ገሪ ዋኔ ድጋም በጎ። ላኪን ሳዋን ተርተን እንትም ራው ደረጂ ልድ ኩሸወት ኣራሲ ተገረሰ ማለት ግን። ኩከውና ወርካቦ ከገለመለ እንኩጨርና ወርግ ሻና ግርደው ላመስርዑና ወርግ ሻና ሰናንታ ግርደው ማለት ግን። ስመይ ራንዳ ሱሌማን፣ ዝመጽእኩሉ ቦታ ኸኣ ሰሜናዊ ቀይሕ ባሕሪ ባጽዕ። ትምህርትን ታዕሊምን ሓቂ ሓይሽ ብጣዕሚ ጽቡቕ ጽቡቕ ሓሊፉ። ኣዝዮም ንፉዓት መምሃራንን ተምሃሮን ኣባላትን ኣለዉ። ኣብ ትምህርቲ ተመጺና መምሃራን ለይትን ቀትርን ንዓና ክጽዕሩ፣ ለይትን ቀትሪ ተወዳድርቲ ትምህርቲ እናገበሩ ገለ ብጣዕሚ ጽዒሮምና። ኣብ ታዕሊም ምስ መጻና ኸኣ ኣባላት ንፉዓት ምስ ናትና ዓቕሚ እናረኣዩ ምሳና እናበሉ እናሓገዙና ኣብ ወጉና ኮይኑ ብሰላም ተዛዚሙ። ስመይ በሻይር ዑመረዲን እብራሂም ትበሃል። ምን ዞባ ዓንሰባ ከረን መጸኮ። ያዕኒ እተ ወቅት ለድራሰት ለዓለ እንደ እብል፣ ያዕኒ ሳዋ መካን መረ ሙርታሕ ትግል ድራሰት፣ ያዕኒ ኩሉ ሓጃት ከወዱ ብግልካ፣ ወግል ድራሰት ወግል ሙዛከረት ኩሉ ካፍ ጸንሐና። ያዕኒ ግለ ሙዛከረትና ወግለ ድራሰትና ኩሉ ተማም ጸንሐና። ግን ንበር ንቀድር፣ ያዕኒ ወቅት ለድራሰት ካን ኩሉ ሙርታሕ። ወዲብ ወቅት ለታዕሊም እንደልመጽእ፣ ያዕኒ ታዕሊም ከመ ንብሉ ታዕሊም ቱ ሽወ ጅሁድ ለሐዘ፣ ሽወ ተዓቡ፣ ላኪን ኣኽረቱ ያዕኒ ሰበት እግልካቱ ወግል ዓድካቱ ኩለና ኒሕ እንደወደይና ኣድሕድ እንደጸበጥና ሓለፍናሁ። ወሰኒ ዓለ ገለ በል ቀድራና ያዕኒ። መጀመርያ ምሉእ ሽመይ ሜሪ ዳንኤል ይበሃል። ድመጻኽሉ ቦታ ኸኣ ኣስመራ ማለት እዩ። ሳዋ ብትምህርቲ መዳይ ክንሪኦ ከለና መጀመርታ እቲ ቀዳማይ ስቴጅ ኣብ ገዛና ኮይና ዝወዳእናዮ ንዕኡ መዛዘሚ ናብዚ ምሽ መፂና ነቲ ናይ መወዳእታ ስቴጅ ከዓ ከንዛዝሞ ሲ ዓብ መድረኽ ከፊታትልና ማለት እዩ። ንዑ ምስ ወዳእና ኸ ኣብ ናይ ታዕሊም ግዜ መፂና። ኣብ ናይ ታዕሊም ግዜ እንድሕር ዳሪእና ከዓ ንኣካላዊ ብቕዓትና ሃመይ ኢልና ንተርር። ኣጌን ምሽ ተፃዋርነት ናትና ሲ ከመይ ዓይነት ሰባት ምዃንና ወይ ክሳዕ ክንደይ ክንፃወር ንኽእል ኩሉ ነገር ሲ ምሂራትና እያ ማለት እዩ ሳዋ። በኺት እብራሂም ዑመር ንዞባ ደቡብ ዓድኻ ዓዲ ቀይሕ መፂ ማለት እዩ። ኣብ ታዕሊምን እዚ ታዕሊም ከ መድረሰ ኣብ ለወቅቴ መድረሰ ምዔት ኢላ ብሽነ መዓና ክኒ መድረሰ ነጋ ክኒ መዓና ኣሙል ኣዲ ክላ ድሩስ ኔ መድረሰ ክታለና ድሩስ መድረሰ ለማ ዓይና ክኒ ኣሙል ኣዲ ክለ ኢላ ኣቱ ብሳ እኒ ድግሓቱ ያርሒኑ ብሳ ኪባ መድረሰ ደ መዓና ዓሙ መጋሕታ ታለ ማሚቱ ወቅቴ ላኪን መንጎ ሓቱ ገይታ እሺ ዞባ ቶሊ ያኮዶ ኣቱ ኩ መስርዕ መራሊ ወይ ለለልኩ ጋንታ መራሊ ኩ ዓራት ሂበራሊ ኡሊም ተኪያ ኩ ስቲያ ሓታ መድረሳ ኣማጊናት ኢላብቲ መዓና ክኒ ታዕሊም ለል ታዕሊም ስርያ ኣድሒ ኣቢኒኒ ነው መንጎ ስራይ ማልያ ነጋ ክኒ ኣይሩ ተነሓ ሓቲ ያነ መኮ ላኪን ዑርታ ዮቴለንጎስ ምሽኪላ ከነ ማልያ መዓና ኡማን እንኮለል ስርያ ምስልቲ ክኒ ኣድሒንን ኣማ ስልቲ ለል ነጋ ክኒ መዓና ኣቱ ኢላ ዑርታ ዮብሳ ክኒ እሻሞደ ኣኑ ዲዖ ኪዮ ትድሐቲ ብደንጎስ እንኪ ማለ እንኮ ድዕታ ኪቶ ኡማንም ኩ ሓንጋሊ ህድብሮ መዓና ክኒ ዋላ ታዕሊም ያከዶ እነ ያከንኮ የለ መስራይና መዓና ኣቱ ኩ ሓንጋላደ ኣቱ ኣኑ ታይ ዲዖ ኪዮ ትድሐንኮ ድዕታ ኪቶ ኣኑ ታይ ምድዓ ያድሐትያ እነያ ዕደንኮ ላኪን ምድዕታ መዓና ክኒ ታዕሊም ኣማግን ሃ ኣግልጥ መዓና ክኒ። ስመይ ኣሚና ሳልሕ ይበሃል። ካብ ሰሜናዊ ቀይሕ ባሕሪ ባጽዕ መጽየ ማለት እዩ። ታዕሊምን ትምህርትን ጽቡቕ ፍልልይ ኣለዎ። ኣብ ግዜ ትምህርቲ መጽናዕትኻን ብዛዕባ ትምህርትኻ ጥራይ ኢኻ ትሓስብ። ኣብ ግዜ ታዕሊም ግን ቁሩብ ድኻም ኣለዎ። ግን ናተይ ኢልካ ስለ ትሕዞ ክትገብሮ ስለ ዘለካ ግን ደሓን እዩ፣ ብዙሕ ክስታይ የብሉን። ብጣዕሚ ጽቡቕ ነይሩ ማለት እዩ። ሙሉእ ስመይ ሬድዋን መሓመድ ኬር፣ ከም ዝኽእሎ ሃዱኻ 13 11 12። ታዕሊም ኣወል ደልበል ሌና ኩሉ ኣዳም ኣወል ምን ቤት ንልበገስ ዲብ ሳዋ ከሞ ልብሉ ኩሉ ዶል ክልአ መረት ልበክል ብሎ። ለወሊት መረት ኣተ ዓድከ ንትፈላለ መረቱ ወልካኢት መረት ሄኒ እስክ ሳዋ እንደመጽእ መለያም ከነሓድግ መረቱ። ሳዋ በል ትሪዓና ዲብ ቤት ነሌክ ሳዋ ተዓብቱ ሳዋ ከናቱ ከማላኪን ሓበት ሓይት ሪዓና ንሰር ሳዋ ኩሉ ዶል ተዓለመካ። መነ ሳዋ ተዓለምና ወይ ታዕሊም ሄኒ እዩ። ኣከ ኮ ተመሓድር ምስል ኣዳም ኮሽ ተማየት ኣተ ምን ልፈላለ ብሄራት ሎ ምስና ንሰር ዓፋር ገለ ይረኣያማ ማለት እዩ። ዞባ ዓንሰባ እንደሬና ዘ ብዙሕ ትርተው እዩ ብሌን ትግሬ ትግርኛ ቶም ብዙሕ ኣለዉ። ከና ዓፋር ብዳዊት ገለ ብዙሕ ሰብ በዲህ ኣለዉ። መላኪን ሳዋ ከመጣና ሰር ከመ ልቡላ መዲነ ሸባብ ሰበት ልቡላ ምስለይ ወድዓት ከን ሰር ኤሪትሪያ ማለቱ ትትራከብ ምስሉ ማለቱ። ወናይ መድረሰት ማርየና መንገቢ መድረሰት ኩሉ ወቅት እንሰር ኣዳም ኩሉ ታዕሊም ዘይገብግ መድረሰት መጽእ እንሰር ኩሉ ኣዳም ይኑ ብላካ ግናብራ ወጎል ዓፍሽ ወገለ ብላካ ዓየን ሰር ሓዜካ ስንቂ ናይ መድረሰቱ ክቱብ ዋይ ሓተለ ሓዜካ እንሰር ድራሰት ዋስቕ መነፍሰ ከመንገቢ ማትሪክ ትሕለፍ ካድር ምሽካት ኣረብካኒ ኢሉ ብላካ ሓዛ ማለት። ሳዋ ብዙሕ ነገር ኣነ ከሲበላ። ኣነ ከም ሃብቶም ወዲ ጋሽ ባርካ እየ፣ ወልጅ እየ፣ ብዙሓት ማለት ሓደ ሳስታት ሸሞንተ ሕብሪ ብሄር ብሓደ ኣለና። ግን ታራ ምፍላጥ እዩ ትብኡ ዘሎ ክትርኢ ከለኻ። ኣብዚ ግን ኣብ ሓደ መኣዲ ኢኻ ዘለኻ። ትሽዓተ ኢና ብሄራት ኣብዚ ኣለና። ኣጋጣሚስ ዋላ ኣብታ መስርዕስ ዳርጋ ሽዱሽተ ሸውዓተ ብሄራት ብሓንሳብ ኣለና። ሕጂ ብሓንሳብ ኢኻ ትበልዕ፣ ብሓንሳብ ኢኻ ትሰቲ፣ ብሓንሳብ ኢኻ ጠባይካ እውን ትናበብ። ካብ ደቡብ ቀይሕ ባሕሪ ዝመጸ፣ ኣነ ካብ ምዕራብ ጋሽ ባርካ ዝመጻኹ ክትራኸብ ከለኻ ኣብኡ ዝተፈላለየ ባህሊ ወይ ከዓ ዝተፈላለየ ዘይትፈልጦ፣ ኣነ እሱ ዘይፈልጦ ኣነ ፈልጦ፣ ኣነ ዘይፈልጦ ከዓ ንኻኡ ስለ ዝረኸብኩ ሳዋ ንዓይ መኽሰብ እያ። ዋላ ሓንቲ ከምዚ ክብለካ ኣይክእልን። ሕጂ ሳዋ መግለጺ የብለይን። ሳዋ እክን ከሰብኮ ግትበል ይቀደርኒ፣ ብዙሕ ከሰብካ። እንደ ከተብኮም እየ ሂበካ ማለቱ። ለአኑ ምን ዱምና ያኒ ጠባይዕና ያከል ትቀየር። ሰለ ኣዳም ኩሉ 17,000 ነፈር ክፉት ትራከብ፣ ክፉት ትሃጌ። ምን ዱምና ያኒ ብዙሕ ሓጀት ትከስብ። መሰለን ዲብ ሓይሊካ ሰቡዕ ነፈር ምን ለትፈላለ ቆምያት ኤሪትሬ ትረክብ። ብሌን፣ ትግሬ፣ ትግርኛ፣ ረሸይዳ። ምን ሎም ብዙሕ ትከስብ ምን ይሆም። አለ ለገል ሄኒ ብታጅር ወሓግል ንኡሽ ወዓቢ። እስሌማይ ወክስቴናይ ዲብ ሓተ እንክር፣ ዲብ ሓተ ቤት፣ ዲብ ሓተ ፈሰል እንደ ደርስ ብዙሕ ትከስብ ማለቱ። ምን ይወላ ዓለ ዲብ ንፍስከ ስቀት ወደ ወሰነ፣ ኣደብከ ወስክ ማለቱ። ከመ ኩለና ልትበህላ ዓላ ወከመ ለዓለ ማለቱ። ካብ ሳዋ እንታይ ከሲበ ትብል? ሳዋ ያጊ ምክሱግነ ነን ሜለ በሪትነ ካዳ ዲጋኬ ቱሊዕነ ተለ ታሚ ካዳ ዲጋ ድገይነ ኣጊ ምክሱግነ ነን ሚኪ ረኽ በሪትነ ተና ካዱ ታዕሊሚ ና ታዕሊሚ ተ በለ በሪትነ ዲጋ ካገይነ ነን። ኣብ ሳዋ ዝኸሰብኩሉ ቀዳማይ ነገር እዞም ብሄራት ምልላይ ማለት እዩ። ኩሎም ዓይነት ብሄራት ምልላይ፣ ብድሕሪኡ ድማ እቲ ዘይትፈልጦ ከባቢ ምፍላጥ እዩ ማለት እዩ። ማለት ንሕና ሕጂስ ካብቲ ከባቢና ብዙሕ ወፂና ኣይንፈልጦን ኢና። ሳዋ ሕጂ ብወረ ኢና ንፈልጣ ነርና ማለት እዩ። ሕጂ ሳዋ ወፂኻስ ኩሉ ነገራት ትፈልጦ ማለት እዩ። እዚ ናይ ዝነበረ ናይ ሰውራታት ዝነበረ ባይታታት ገለ ብምሉኡ ማለት እዩ። ብምሉእ ፈሊጥናዮ። ብየን ከመይ ኢልካ ክየድ፣ ብኸመይ ይኸየድ፣ ብኸመይ መሬታት፣ ኩሉ እቲ መሬታት ኣፅኒዕናዮ ተማሂርናዮ ማለት እዩ። ሳዋ ሕጂ ብኸመይ ትበላ፣ ድሓር ከኣ ኣብዚኣ ብቕዓተይ ከኣ ኣነስ ከመይ ምዃነይሲ ኣብ ሳዋ መፂስ ኩሉ ማለት ፈሊጠያ። ነብሰይሲ ጥዑይ ገይረ ፈሊጠያ ማለት እዩ። ኣብ ሳዋ መፂስ ኣብ ከመይ ገምጋማት ከም ዘለኹስ ፈሊጠያ ኣለኹ ማለት እዩ። ያዕኒ ለሓጃት ለከሰብኩ እንዳ ዓደድኩ እሊ ወእሊ ትግልበሉ ይቀድርኒ። ላኪን ብዙሕ ቱ፣ ላኪን ምነ ለከሰብኩ ኣወል ኣዳም ከስብ። ወያዕኒ ተፍኪርካ ለዓለ ግልከ፣ ለተፍኪር ለዓለ ግልከ ንሰርሰሐሑ። መሰለን፣ እንደ ንርአ፣ ያዕኒ ኣካን ካልእ፣ ያዕኒ ለጠቢዓት ናይ ለኣዳም ተእምር፣ ወለቀውምያት ለካልእ፣ ካልእ ዓድ፣ ያዕኒ ምስሎም ክትትሓበር ለይቀድር መስለና ዓለ በዲር። እንሰርሐ ኣመፀኮ፣ ላኪን ኣነ እሊ ኩሉ ተፍኪረ ቀየርኩ። ለኣኑ እንሰርሐ ኣመፀኮ ምስ ስዕ ቀውምየት ምን ስዞ በለመጡ ምስሎም ግል እምበር ቀደርኮ፣ ወኩሉ ተፍኪሬ እሊ ቀየርኮ። ያዕኒ ለቀለጥ ለዓለ ተፍኪራችን ሰርሰሐሕኩ ግል እበር ቀድር። ወያዕኒ ኣነ ከበሻይር ዲብ ዓጀ ካልእ ዓልኮ እንሰር ካልእ ገባእኮ። እንደ እብል፣ ያዕኒ፣ ምነ ከመ ቤልኩ ዲብ ተፍኪራቸ፣ ሓታ ዲባ ናይ ጅስሜ እንደ እረ፣ ያዕኒ ጅስም እንደ እብል ዲባ ሐረከቸ። ኣነ፣ ያዕኒ፣ ምን እንሰር ኣስክ መድረሰቸ እብ ዓረብየት ወብ ሰያረት ገለ ለገይስ ተዓልኮ፣ ያዕኒ፣ ዮም ኣነ መሳፈት ጠዊለት ግል እጊስ እቀድር። ያዕኒ፣ ዲብ ርሕየ ከማን መረ ተቕይር ኣምፀት ግል ሳዋ መረ ከሰብኮ ምነ ገለ በል እቀድር። ብውልቀይ ዝኸሰብኮ ብዓቢኡ እዚ ለቢሰዮ ዘለኹ ክዳን ማለት እዩ። ኣነ ከምዚ ኢለ ባንዴራ ኤርትራ ክኽደን ከለኹ ዓቢ መኽሰብ እዩ ንዓይ። ከም ካልኣይ ክጠቕሶ ዝደሊ ከኣኒ ብዓቢኡ ስነ ጥበብ ከሲበ ማለት እዩ። ስነ ጥበብ ከመይ ጌርካ ንሰብ ስምዒታቱ ምትንካፍ ወይ ከዓ ክትሕጉሶ ምኽኣል፣ ክትሕዝኖ ምኽኣል ስኒ፣ ከመይ ጌርካ ትላበሶ ንሓደ ነገር ወይ ከኣኒ ከመይ ኢልካ ስነ ጥበባዊ ኾንካ እሞ ኣብዚ ዘሎ ብድሆታት ኣብ ሳዋ ኾንካ ነዚ ኩሉ ብድሆታት ሰጊርካ ኣብዚ ምብጻሕና ነዚ መመረቕታ እዚ ምምዕራግና ብውልቀይ ዝኸሰብክዎ ነገር ማለት እዩ። ከምዚ ኢለ ነዚ ዙርያ እዚ ከምዚ ኢለ ባንዴራ ተኸዲነ ከወቅብ ምኽኣለይ ዓቢ ነገር ከሲበ ኣነ። ሳዋ ለኣኑ እሕስብ ህሜትም ማዕናክኒ ዲኮ ኤሜ እሕስብ ህሜትም ታልስ ኣይማኮልዮም ኣንሚያ ልሃድሑልዮም ኣሃድሑልዮም ኣጊነ ልሚዮ ስክቶልዮም ኣድሒክንዮ ታለ ላክን እሜቶ ኣክቲ ማሺት ኣኪን ነሜትም ማዕና ኣጊነ ሃድሑልዮም ሚያ ልህዋንሾ ሚያ ልሆርቦ ሚያ ልዲኖ ኣድሒክን ታለ ላክን መንጎ ሓጃ ዮስክቴ ማዕና ታለ የሜቲኒ ኖሱ ግን ማሪ ናኑ ካዶ ደቡብ ኪኖ ሳራልክኒ ነሜትም ናፋዴ ሜቲኒ ኖሱ ግን ማሪ ምዔትኒ የቀበሊን ማዕና ኖሱ የሐሰበንገ ታለ ኖሱ ክተም ላማ ዓይነ የከ ዮስገ ማዕና ክኒ ኣመ ሚደለል ማዕና ሳዋስ ቱጊና ዮስክተው እልም ማርሒ ኣብ መስግንዮ ዲግሌ ዖካ ናበንገ ታለ ኖሱ ክተም ላማ ዓይነ ክኒ ታለ ማንጎ ሓጃ ቅያር ኣብቲ ማዕና ክኒ ሳዋ ጽርየት ለያ ወላ ካም ዓሻ ኬዶ ካም ማኒም ማንጎ ኣዳቢ ለያ ድኪኒ ማዕና ክኒ። ኣብ ሳዋ ብምጻይ ሓቂ ሓይሽ ብዙሕ ነገራት ከሲበ። ቀደም ነገር ሰብ ትኸስብ፣ ተጻዋርነት፣ ካብ ገዛኻ ሒዝካዮ ዝመጻኻ ባህርያት ትቕይር። ኮታስ ኩሉ ነገር ሓድሽ ሰብ ኮንካ ተፈጢርካ ከም ገዛኻ ከም ትኸይድ ተብለካ ማለት እዩ። ሳዋኻ ንኽትቐጽል ንዝመጽእ ዘሎ ወለዶታት ክትቐጽል ከኣ ደስ ምበለኒ ነይሩ ማለት እዩ። ሳዋ ኢንተርነት ገሪው ከሰብኹን ሻናር ይኹን ኣወል ከው ገሪው ክንትረክ ከው ገሪው ክንትረክ ሻናር ና ወርግ ፍቕሪ እስረኩ ናናን ይነድናን ዳርጋ ናትከ ዝዋዳድር ብሄራት እምበነኩ ይነ መስሪዕ ቁድ ማለት ግን ናና መስሪዕ ቁድ ኣይ ጋሺ ረፈርታውሊ ኮዳም ወከ ማለት ግን ንሰን ኣኸን ኮደይ ፍቕሪ ሌላው ከላውት ንቃሬ ይሳው ከሰብረክ ማለት ግን ሴዋ ኣርበ ሙሉ ተዓሊም ገለመለ ግርም ፊቁት ቆስ ትክሰውከ ማለት ግን ለውጡ ቃል ተኩላውት ወላ ንሓንጎልጎል ወይ ከንተ ኣተሓሳስባ ሓንጎልጎል ከማን ለውጡ ቃል ማለት ግን ሳወት እና ገሪብ ከሰቡና ይድሕድ ማለት ግን። ብጣዕሚ ብዙሕ ከሲበ። ንኣብነት ሕጂ ካብ ገዛ ክንመጽእ ከለና ምስ ስድራ ቤትና ብዝተፈላለየ ዓይነት ባህሪ ሒዝና መጺና ካብ ስድራ ቤትና ማለት እዩ። ኣብዚ መጺና ግን ሳዋ ብመብረድ ስለ ዝኾነት ብሓንቲ ጠባይ ኣብ ሓንቲ መስርዕ ኣብ ሓንቲ ጋንታ ኣብ ሓንቲ ሓይሊ ብሓንሳብ ትምገብ፣ ብሓንሳብ ተሰሪዕካ ትኸይድ፣ ብሓንሳብ ተሰሪዕካ ትምለስ። ኣብ ሓንቲ ሓይሊ ዘለኻ 166 ሰባት ብውሕዱ ማለት እዩ። ሓንቲ ዓይነት ጠባይ ሒዝካ ትጓዓዝ። ምስ ኣሕዋትካ ምስ ትሽዓተ ብሄራት በይንኻ ሓንቲ ዘይትፈልጥ ነበርካ ቋንቋ ይኹን ብዛዕባ ካልእ ኣፍልጦ ዝኾነ ክትፈልጦ ዘለካ ነገራት ዘይትፈልጦ ዝነበርካ ትፈልጥ። ምስ ዝተፈላለየ ብሄራት ትላለ፣ ምስ ኣሕዋትካ ኣብ ኤርትራ ሙሉእ፣ ኣብ መላእ ኤርትራ ዘለዉ ተላሊኻ ብፍቕርን ስኒትን ትሓልፎ ስለ ዝኾነ ብጣዕሚ ሳዋ ንዓይ መብረድ ብጣዕሚ ሓጋዚት ህይወት እያ። ኣነ ሓየ ዲብ ሳዋ ለከሰብኩ ምነ ርኤኮ ኣወል እጅትማዕየት ምስል ኣዳም፣ በዲር ብዙሕ እጅትማዒ ዐልኮ ምስል ኣዳም፣ ምስ ኣዳም ኣትሓወስ ይዐልኮኒ። ምን መጸኮ ኣወል እለ ዐልኮም በይነ ገሰ ገለ ዐልኮ ሓቋ ቀስቀስ ነብል ዲብ ከም መጸና ተሃዱ ናይና ኣወል መስርዕ ገለ መቕሉካ ማለት እዩ። መስርዕ ዘይ ልክዕ እቶም መስርዕ ንብሎም ሌና ከምስል ሓዋትካቶም ምን ሓዋትከ ትፈልዮም ምስሎም ቀንድ ምስሎም ተለይ ምስሎም ሸቄ ምስሎም ደርስ ነፍስ ሓል ዲብ ቤት ምስሎም እንታ ዲብ ፈስል መጀኒ ፈስልካቶም እጅትማዕየት ከፎ ተአምር ካልኣይት ሄኒ ወቅት ከፎ ተመሓድር ዲብ ወቅት ከፎ ትበገ ዲብ ነፍስካ ከፎ ተዕተምድ እሉ ኩሉ ተዓለምኮ ማለት እዩ ሳዋ። ሳዋ ብጣዕሚ ጽቡቕ ነይሩ። እዛ ዓመት ዝሓለፈ ብፍቕሪ ብስኒት ኩላና ተደጋጊፍና ኢና ሓሊፍናዮ። ሳዋ ንዕም መምህር እያ፣ መምህር እያ ብለኩም ኣነ። ንስኻ እንታይ ትብል? ሳዋ ክትበሃል ኮላስ ምሻሎ ከምቲ ዝበሃል ሳዋ ዓባይ ቁራዕ እያ ገለ ክበሃል ከሎ ኩላና ብሓንሳብ በሲልና ከምዚ ኢልና ክንወጽእ ከለና ብሓፈሻስ ንኹሎም ዮሃና ክብሎም ደሊ ተዓለሙ 36 ዙርያ ብድሕሬና ዝመጹ ዙራት ከኣ ዙር 37 ንኹን ገለ ይኹን ሳዋ ጽቡቕ ምዃኑ ጠቓሚት ምዃና መሃሪት ምዃና እዚኣ ከገናዝቦም እደሊ ማለት እዩ። ብሕጂ ንዝመጹ መንእሰያት እንታይ መልእኽቲ ኣለካ? እወ፣ ሕጂ ዝመጹ መንእሰያት ማለት ከምዚ ሳዋ ጽቡቕ እያ ብጣዕሚ። ምኽንያቱ ከምዚ ብቐደም ንብሎ ዘይኮነስ ብጣዕሚ ጽቡቕ እያ ዘላ። ኣጆኹም ኣይትሕመቑ ኢና ንብሎም። እዚ ኣብ ሳዋስ በቃ ብዝኾነስ ሳዋ ብጣዕሚ ጽቡቕ እያ። ማለት ኣይትሕመቑ ጥራይ ክብሎም ዝደሊ ማለት እዩ። እብ ለኣዘ ለመጽእ ለለኩም ሸባብ ምግልእ በለኩም ሐዘ፣ ያኒ እንቱም፣ እብ ኣማን፣ ሐዝብኩም። ያኒ ሳዋ ለመጸ ሻብ ሐዝቡ መሮ ማሕዙዝ ቱ። ለኣኑ እለ ብለ ለሓልፋ፣ ያኒ ካልእ ለመጸት ትምጸእ ኩለ ግለ ቀደራ፣ ኩለ ቀድራ። ካዘ ገለ በለኩም ለሐዘ፣ ያኒ ምን ሳዋ ኣይትፍርሆኒ፣ ሳዋ መረ ሃይነታ። ወኣይ ሓጀት መሳክል ኣው ስዑባት ነትሓስል ምስልኩም መሕሰቦ፣ እኑ ቀደምኩም ማ ኣወል እንቱም ብኩም ተሰብደ ይሌትኒ፣ ቀደምኩም ሓውኩም ዐለው፣ ወእለ፣ ያኒ ብለ ሓያት ለሓልፈው፣ ብለ መጅርባት ለሓልፈው ዐለው፣ ያኒ ኣብሽርኩም፣ ሓታ ምሽክለት ኣለቡኒ፣ ወሳዋ እደያክና እንደዘርግሓት ትጸበረኩም እንደ። 37 ዙርያ ዝመጹ ማለት ቀደም ነገር ርእሶም ከጭንቑ የብሉን። ዘይስገር ብድሆ የለን። ንሕና ክንመጽእ ከለና 36 ብዙሕ ነገራት ዓደስ ከምዚ ዶ፣ ከምዚ ዶ ብዙሕ ኢኻ ትሰምዕ። ግን ኩሉ ካልእ እዩ፣ ሓቂ ኣይኮነን። ማለት ኣብ ሳዋ ኩሉ ጽቡቕ እዩ። ርእሶም ዘይምጭናቕ፣ ኣብታ ዝረኸቡላ ግዜኦም ክጥቀሙላ ክለግሱሎም ፈቱ ማለት እዩ። ካብኡ ቀጺለ ታዕሊመይ ወዲኤ፣ ትምህርተይ ወዲኤ ይመጸኩ ኣለኹ። ኣደይ ወላዲተይ ተቐበልኒ ክብላ ከኣ ፈቱ። ሰበላ ቀደም ሲኒ ሃሲኒ ሃብ ሚማሃናይ ሲኒ ድማ ሚሳይ ሰበ ሲኒ ግዲ ምሕል ዳማ ሲኒ ድማ ተዓቢስናያ ሰበ ምዒ ዶሪት ኬ ምዐነ ለከ መርዑኩ ኣክሪ ምዒ መሃጊ ሃይቴና ሃፍታ ውዑን ሃይታና ተኔ ኣራሕኪ ነብሳ ቢቲ ምዒ ዲሞ ለከ ከመርዑኩ ምዓነ ተጋ ምዐነ ለከ ከብዒታና መሳቢቲ ሰበላ መልዐና እንክርይ ምዐነ ለከ ኩሉ ዶሩ ኦበ ኮባ ያንዶሪ ተካ ኩሉ ነኸ ዱራታ ራውንድ ኪኒ መሳቢቲ ሰበላ ቀዳን ሲኒ መሃምስና ኪን ከንሒ ሰበላ ምዐነ ላ ምዒ ፎይቱ ምዐነ ለከ ሩበዮ ኩድር ተማቴ ተኔኒ ተወበኮ ምዒ ፎይቱ ከርፈይሰ ሩ። ብዙሕ እዩ መልእኽተይ። ምኽንያቱ እንታይ እዩ? ብዓብዩ ንሕና መልእኽቲ ናቶም ኢና። ንዓና ክሪኡ ከለዉ፣ ሓደ ለውጢ ኣባና ክሪኡ ከለዉ መልእኽቲ እዩ ብዓብዩ። ኣነ ግን ክብሎም ዝደሊ ናይ ሳዋ፣ ሳዋስ ኩሉ ነገር እያ። ምኽንያቱ መሶብ እያ። ዝጎድለካ ነገር የለን። ንሕና ግን ከም መንእሰያት እንታይ ኢና? እቲ ናይ ሓሻሽነት ባህሪ ተጥፋእና ይሓይሽ እየ ዝብል። ሰለስተ ኣርባዕተ ሳንጣ ተሰኪምካ ትመጽእ፣ ዋላ ሓንቲ ተሰኪምናዮ መጺና ኢና። ኣይበላዕናዮን። ክሳዕ ሕጂ ኣይተበልዐን። ስለምንታይ? ኣብ ሰዓትካ ትምሳሕ፣ ትቆርስ፣ ኣብ ሰዓትካ ትምሳሕ፣ ኣብ ሰዓትካ ትድረር። እቲ ዝረኽቦስ እኹል ነገር እዩ። እሞ ኸዓ ኩሉ ነገር ጽፈቱ ዝሓለወ፣ ኣገባቡ ዝሓለወ ስለ ዝኾነስ እሱ ጥራሕ ኣኻሊ እዩ። ንሕናስ እቲ ክሳራ ናይ ስድራና ወይ ጾር ናይ ስድራናስ ኣይንኹን። እቲ ነምጽኦ እውን ካብ ንጥቀመሉስ ንጉሕፎ ስለ ዝበዝሕ ንምንታይ ናብ ክሳራ ንወድቕ? ስለዚ ኣድላይነት የብሉን። ሓንጀ መንጀ ምብዛሕሲ እንተኽኢልና ንፍልጠት ዝሕግዙና ነገራት መጻሕፍቲ ይኹኑ፣ ኩሉ ዋላ መጻሕፍቲ ኣብ ዝረኽቦ ኢኻ። ግን ካብ ገዛኻ እንታይ ሒዘ መጻሕፍቲ ኮንካ መጻሕፍቲ ሒዝካ ዝመጽእ ሓይሽ። እንትርፎ እተን መሰረታውያን ገለ ገለ ውሑዳት ነገራት ተዘይኮኑስ ኣድላይነት፣ ኣብዚ ሳንጣ ሒዝካ መጽሓፍስ ከስዐ ኢኻ ተግፍሕ እምበር ተውጽኦ ለውጢ ነገር የለን። ከዱ ሳርለኒ ሳላለሚትን ጀማዓ ማዕና ኪኒ፣ ኢላ ስኒ መድረሳ ይድሩሲኒ ያኮ፣ ስኒ ኣካነ መቤንንኮ፣ ወላ ኣባላት መቕጻዕቲ ሚያነ፣ ኡልም ሚያነ፣ ኢላ ኣቲን ኣብሽር ኣንታ፣ ኢላ ስኒ መድረሳ፣ ሲና ካድሕኒ መቤንንኮስ፣ ስኒ ቃኑን ትክትሚንያ ኩትዴንንኮስ፣ እንኮ ሄማልያ ማዕና ኣድሐ፣ ኣመ ሚደለል፣ መድረሳ ትድርሲንያ ኮስ ኣትን ማዕና ስኒ ፈርዲ ግፍቶነ የኪንንኮስ ናይ ግድን ሳዋ ላዝም ሳዋ ኣበሴንያ ኮ ስኒ ወላዲ ሓቶነ የኬ፣ ሌል ማዕና ሳወስ ታሌ ቤታን መዓሽ ማዕና ክኒ መዓሽ ኮ ማንጎ መዓሽ ባህቴኒ ማማቲን ኣንታ ኣካል ፈራ። ታሌ ዲኮ ወላ ዲኮ ማንጎ መዓሽ ማንጎ ናብራ ባህኔ ታሌ ባህኔ መዓሽ ሓንደ ሂልና ዲና ኒኖም። ንቁዔ ባህኔ ሓንደ ሂልና ዲና ኒኖም። ኣማ ግደ ማንጎ መዓሽ ሳወስ ማንጎ ኣዳቤልያኬ ዑሉል ማለያ መዓሽ ረኻ እማን ይብለያ ርሕያኮ ትላብሻ ማዕና። ነዞም ብሕጂ ዝመፁ ዘለዉ መንእሰያት ማኔጅመንት ኦፍ ታይም የምህሮም ደሊ። ኣብዚ ቦታ እዚ ከምዚ ምሽ ግዜኻ እንድሕር ደኣ ሓንቲ ብሓንቲ እንድሕር ደኣ ጸብጺብካ ሒዝካያ ብጣዕሚ ኢኻ ዕዉት ትኸውን። ብፍላይ ከዓ ኣብ ትምህርታዊ መዳይ ማለት እዩ። ምኽንያቱ ኣብ ትምህርታዊ ግዜ እንድሕር ደኣ ርኢናዮ፣ ናይ መጽናዕቲ ግዜ ኣሎ፣ ናይ ትስሕቀሉ ትመሃረሉ ግዜ ኸ ኣሎ። ሕጂ ኣብቲ ናይ መጽናዕቲ ግዜ ከመይ ኢልና እታ ግዜ ስኒ ብፍጹም ከምዚ ናይ ግዜ ድቃስ ገለገለ ኢልናስ ከነሕልፋ የብልናን በሃሊት እየ። ምኽንያቱ መዓስ እያ ተጣዕሰካ መሲልካ ኣብቲ እቲ ግዜ እቲ ምስ ሓለፈ ግዜ ታዕሊም ምስ በጻሕካስ ዋ ከምዚ ኢለስ ግዜ ከሲረ ስለ ትብል ነተን ግዜ ናቶም ክጥቀማሎም እየ ዝብለ ማለት። እዘ ለመፁ ጠለበት ዓፍሽ ነብረ ይተብዝሖኒ ራስኩም ኣብዝሑ ኩል ነብረ ዓላ እንደ በልዐት يعني مرات كملت بهلا عدس بس ما في يعني أربعة على خمسة أنواع نبرة تركب مسار حكم تجاه نبرة مساكم مالته يعني مرتاح هنا صح يعني في مرات صعوبة لكن الصعوبات اللي قلت أناس وديك عند الأخير أما من تجاه لا 24 25 تمثل هلا بلا دام قتل بلا أجباب قتل بسبوتهن عفشرت حزيكم كتبكم وكارسكم سدنا ولكم وإن شاء الله هنا بالنجاح كما نحن تمام أنتم تتمم. ብሕጂ ንዝመፁ መንእሰያት ኣብ ሳዋ ንመጀመርታ ንሳዋ ክትብገስ ከለኻ ብጣዕሚ ኢኻ ትፈርሕ። እንታይ ክገብር እየ፣ ናበይ ክኸይድ እየ? ምኽንያቱ ዋላ ሓንቲ ስለ ዘይትፈልጥ ጋሻ ብምዃንካ። እታ መጀመርታ ሰሙን ትኸብደካ እምበር ዳሕራይ እንዳተለማመድካዮ ስለ ትመጽእ ዋላ ሓንቲ የብሉን። ኩሉ ከዓ ምስ ኣሕዋትካ ኮይንካ ስለ ትሓልፎ ሽግር የብሉን። ክሳብ ሓንቲ ሰሙን እያ ተኸቢዳትካ። ስለዚ ኣይትፍርሑ፣ ኣጆኹም ትብዒልኩም ሳዋ ቀላል እያ ይብሎም። እዞም መጸሎ ሸባብ ገበሎም ሓዛና ሳዋ ሓበት ይኮኒ። ምን ሳዋ ምን ቤት ዳው ንሰር ሳዋ ለጥዕም ምስ ኣዳም ብዙሕ ይትኣመር። ዋሕየት የኒ እባ ኣዳም ለከ እንደ ይሰምዑ ረአ ነፈር ተታገበ ማለት ከመ ልብሉ لا تسأل الطبيب واسأل المجرب ሎ ብዓረብ ማለቱ። ክሎ ነፈር ልፈተነ ትሰኣል በካ እምበር ህየን ኣዳም እሎም ብዙሕ ተሳዋ ክነ ክነ ልብሎ እቶም ረኣያም ኣይኮኒ። ንረኣያማ እንስር ነውጻካ ትሰኣል ምና ወምን ትሪኦ ነውስካ ብዕንታትካ ኣሕሰን ገል ትሪኣ ማለት እንስር ነውጻካ። ነና እንተረው ሰቆራን ለንጋንታ ስቃንዲ እንቱ ይነ ሰናግ ኒትግን ወክስ ቋልኖ ህከይ ስግሪ ገለ መለ ስግሪ ኒትግን ህምበ ጨገማዲ ህሩር ገለገለ ይሳቆም በግናን ወይ ህሩር ወይ ገለገለ ይሰው ማለት ደኮዲየው ጋባት መጎ ወይ ወሬ ናነ ኔል ተገደሶሎም ሸቃል ነን ተርደኒ ወረግ ኖርማል ግን ኖርማል ኣኻ እንትናን ትምህርቲ ቆሎ ገለ መለ ተገደስሮ ግዜ ኩግሪ ኩ ግዜ ኒት መናጅ ስረይ ተጻውረ ፈርተ ገረስ ማለት ግን እንደረምቦ ሰሰርደው ሽከርደው ሊ ወይ ከደምቢረምቦ ላኪን ኒል ሸቀኖ ወክል ሸቀኖ አንዴ ዱን ድዱ ነገር ሸቀኖ ማለት ግን ነረን ሲን ውራካን ቀለለው ማለት ግን ነት ላኪን እንት ቁጥራው ወይ ከገሪው ሻገር እንደርደን ናን ተርሲ ታከርደን ናን ድረት እንቱ ይረን ተርስሬ መምህራን ስካበለ ይሩ መምህራን ኣየዳም ከቢሮ ገረሰ ኩጨር መራ ኩናት ካበለ ይሩን ሲክ ግርም ስረ ዓውቲታ ገረሰ ማለት ግን ሙሉ ሙሉ ነት ግዜ እምበ። ሓጎዝና ብጣዕሚ ወሰን የብሉን። ሕጂ ኸ ነቶም ዝመፁ 37 ዙርያ ኸ ክንቅበሎም ኢና ብሰላም። ብጣዕሚ ሓጎስና ወሰን የብሉን። ብፍላይ ከዓ እዞም ቀዳማይ ዙርያ ኣብዚ መፅኦም ማለት ሓቦ ዝኾንና ብጣዕሚ ኢና ንሕጎስ። ከምዚ ኢልና ከዓ ኣብዚ ዓውደ እዚ ምብፃሕና ገዛ ርእስና ንሕና ገዛ ንስና ፈቓድና ሳይ ንገብር መምርሕና ንሕና ከም ንገብር ከዓ ዝያዳ ዕብያትና ኣላ ማለት እዩ። ኣለኻ ወተሙላ ዓወት ልማዱ እሾኽ ብበላሓት ትፍጠር ንበዓል ንዓኻ እዩ ተበቒሉ። በኻረይ ኾ ልዕሊ ኩሉ፣ በኻረይ ኾ ክንዲ ኩሉ።